ብሓባር ኮይና ክንጽሊ እሞ ክንጅምር ኢና። ሃሌሉያ። ኣሜን። ኣምላኽ ንሱ ረዳኢና እዩ። ሃሌሉያ። ብእንጽውዖ ዘበለ ዝቐርበና፣ ከምኡ ኣምላኹ ዝቐርቦ ኣየናይ ዓቢ ህዝቢ እዩ ተጻሒፉ ኣሎ። ሃሌሉያ። ነፍሲ ወከፍና ብእንጽውዖ ዝርከበልና ፍጡን ረድኤት ንሱ ንበይኑ እዩ እሞ፣ ሃሌሉያ፣ ነፍሲ ወከፍና ንጸዋዕ እዩ። ሃሌሉያ። ብሓባር ኮይንና ከነመስግን ኢና። ሃሌሉያ። ኣብ ሰማይ ኣብ ላዕሊ፣ ኣብ ታሕቲ ድማ ኣብ ምድሪ፣ ኣብ ልዕሊ ኩሉ ምልክን ስልጣን ዘለካ እግዚኣብሔር ኣምላኽ፣ ብወድኻ ብኢየሱስ ክርስቶስ ሕያው ሽም ነመስግነካ። ፍቓድካ ኮይኑ እግዚኣብሔር ኣምላኽ ብህይወት ኣለና እሞ ክብሪ ንህበካ ኣለና። ሎሚ እውን ኣብ ቤትካ ኣወዳትን ኣዋልድን ንዓኻ ንድምጽኻ ክነመስግነካ፣ ብሓቅን ብመንፈስን ድማ ኣብ ቅድሜኻ ክንሰግድን ክንዝምርን ክነምልኽን መጺና ኣለና እሞ፣ ሎማዓንቲ እውን እግዚኣብሔር ብቓልካ ክትምህረና ብሽም የሱስ ንጽሊ። ኩሉ ክብሪ ንዓኻ ይኹን ብሽም የሱስ፣ ኣሜን። ብድጋሜ ከመይ ውዒልኩም? ከመይ ቀኒኹም? ሎማዓንቲ እንመሃሮ ሓሳብ ካብ ቃል ኣምላኽ ኣብ ዝሓለፈ ሓደ ርእስቲ ሂብና ነርና። ንዕኡ ቁርብተይ ከም መዘከርታ ትንክፍ ኣቢልና ክንከይድ እሞ፣ ሽዑ ናብ ናይ ሎሚ ሓሳብና ክንከይድ ኢና። እቲ ጽሑፍ በዚ ይጅምር። ከምዚ ኸኣ ይብል፣ ካብ ቀዳማይ ጴጥሮስ ዘሎ ሓሳብ እዩ። ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወጺኹም ተማቐልቲ እቲ ኣምላኻዊ ባህራይ ምእንቲ ክትኮኑ እናበለ እዩ ዝቕጽል እቲ ሓሳብ። ስለዚ እንታይ ዝብል ሓሳብ ኢና ርኢና ነርና? ኣብ ወርሒ 1 ናይ ኣብዚ መስከረም ማለት እዩ፣ ወርሒ 9 ዕለት 1 ነዚ ሓሳብ እዚ ኣጀሚርና ምንባርና ይዝከር። ኣብዚ ድማ ኣብ ክልተ ፈሊና እንታይ ኢልና ነርና? ናይ እግዚኣብሔር ባህሪ ኢልና ዝውረስን ዘይውረስን ባህርያት ኢልና ኢና ኣብ ክልተ ከኣ ከፊልናዮም ነርና ማለት ኢና። ካብቶም ዘይውረሱ ኣምላኽ ንሱ ኩሉ ከኣሊ፣ ኩሉ ዝፈልጥ፣ ኣብ ኩሉ ዝነብር ወይ እውን ብባዕሉ ዝነብር ምዃኑ እዚ ክውረስ ዘይክእል ባህሪ ናይ ኣምላኽ እዩ። ናይ ኣምላኽ ኣልፋን ኦሜጋን ክበሃል ከሎ እግዚኣብሔር መጀመርታን መወዳእታን የብሉን። ስለዚ ሰብ ከምኡ ክኸውን ኣይክእልን እዩ። ሰብ ሓደ ግዜ ኣብ ሓደ ቦታ ጥራይ ክኸውን ዝኽእል እምበር ኣብ ኩሉ ቦታ ድማ ሰብ ክኸውን ከም ዘይክእል ኣብቲ ሽዑ ዝነበረ ትምህርቲ ጠቒስና ምንባርና ይዝከር። ካልእ ግና ዝውረሱ ባህርያት፣ that's why ተማቐልቲ እቲ ኣምላኻዊ ባህሪ ክብለና ከሎ፣ ካልእ ግና ዝውረሱ ባህርያት ናይ ኣምላኽ ከም ዘሎ ግና መጽሓፍ ቅዱስ ይነግረና ማለት እዩ። ስለዚ ካብቲ ዝውረስ ናይ እግዚኣብሔር ባህርያት ድማ ፍቕሪ ኣምላኽ፣ ካልእ ድማ ምሕረት ኣምላኽ፣ ጽድቂ ኣምላኽ፣ ቅድስና ኣምላኽ እናበልና ኣብ ዝሓለፈ ርኢናዮ ምንባርና ይዝከር። ስለዚ ሎማዓንቲ ምናልባሽ መንእሰያት ዝሓለፈ ረቡዕ ምስ ሉላ ተዛረብናስ ከም ተማሃርዋ ወይ እውን ነዛ 17 18 ናይ ማቴዎስ እቲ መንእሰያት ከም ተዛረቡለን ነጊራትኒ። ግን ካብ 18 ምዕራፍ እየ ናይ ሎማዓንቲ ሓሳብና ሓደ ፓራብል ወይ እውን ሓደ ምስላ ክንገብር። ብዛዕባ ምስላታት ቅድሚ ምዝራብና ግና ኣብዚ ዓመት እዚ ኣብ ወርሒ 2 በዚ ርእስቲ እዚ ተማሂርና ምንባርና ይዝከር። ክርስቶስ ብምስላ ዝተዛረበሉ ምኽንያትን ማሕበሩን ብምባል ስለምንታይ ጎይታ እንታይ ኢልና ነርና? ብምስላ ዝዛረብ። ስለዚ ሎማዓንቲ እንመሃራ ሓንቲ ምስላ ስለ ዝኾነት ካብታ ምስላ መጀመርታ ግና ብዛዕባ እቲ ምስላ ስለምንታይ ጎይታ ንማሕበሩ ወይ እውን ንህዝቡ ነቶም ንዕኡ ዝስዕቡስ እንታይ ኢልና ነርና? ብምስላ ዝተዛረቦም። እቲ ቀዳማይ ምኽንያት ድማ እቶም ተዋሂብኩም ዝበሃሉ ዘለዉ ኣቐዲሞም ርእሶም ንኣምላኽ እንታይ ስለ ዝገበሩ እዮም? ስለ ዝሃቡ እዮም። ሓደ ጥቕሲ ሽዑ ተማሃርናዮ ዘዘክረኩም ዘለኹ። ወርሒ 2 እዩ፣ ነዊሕ ግዜ ኮይኑ ኣሎ። ግናኸ ሽዑ ስለምንታይ ጎይታ ብምስላ ተዛሪቡ? ስለምንታይ ጎይታ ብምስላ ገይሩ ከም ዝተዛረቦም? ምፍላጥ ምስጢር መንግስቲ ኣምላኽ ንመን ተዋሃበ ኢልዎም? ንዓኻትኩም ተዋሂቦም። ስለምንታይ ኢኻ ብምስላ ትነግረና ምስ በልዎ ማለት እዮም። ስለዚ ጴጥሮስ እዞም ነዚ ነገር እዚ ምስላ ተዋሂብኩም ዝበሃል ዘለዉ እንታይ ስለ ዝገበሩ ኢና ኢልና ነርና? ሽዑ እቶም ተዋሂብኩም ዝበሃሉ ዘለዉ ኣቐዲሞም ርእሶም ንኣምላኽ እንታይ ዝገበሩ እዮም ነይሮም? ዝሃቡ እዮም ነይሮም። ጴጥሮስ ከምዚ ኢልና። ሽዑ ጴጥሮስ መሊሱ፣ "እንሆ ንሕና ኩሉ ሓዲግና ሰዓብናካ፣ እንታይ ኮን ክንረክብ ኢና?" በሎ። የሱስ ድማ፣ "ንስኻትኩም ዝሰዓብኑኒ ግዜ ንስኻትኩም ን12 ነገድ እስራኤል ከም ትፈርዱ ብሓቂ እብለኩም ኣለኹ። ስለ ስመይ ኢሉ ኣባይቲ ኮነ ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግርሁ ዝሓደገ 100 ካዕበት ክረክብ ናይ ዘለኣለም ህይወት እውን ክወርስ እዩ።" ስለዚ ጴጥሮስ ስለምንታይ ኢኻ ብምስላ ትዛረበና ምስ በልዎ፣ ብምስላ ዝዛረበሉ ምኽንያት እቶም ንዕኡ ምስጢር መንግስቲ ኣምላኽ ንመን ተዋሂበ ኢሉ? ነቶም ጎይታ ዝሰዓቡ ሰባት እዩ ተዋሂቡ። ስለምንታይ እዮም ከዓ ንሳቶም ኢልና ኣለና? ንሳቶም ኩሉ ነገሮም ሓዲጎም ስለ ዝሰዓብዎ እዩ። እቲ ካልኣይ ምኽንያት ድማ ከምዚ ይብል። እቲ ካልኣይ ምኽንያት ድማ ንምፍላጥ ኣምላኽ ሃረር ዝብሉ ሰባት ብምንባሮም እዮም። ስለዚ ጎይታ ነቶም ንዕኡ ንምፍላጥ ሃረር ዝብሉ ሰባት ድማ እንታይ ገብረሎም? ምስጢሩ ምስላ ገይሩ ይነግሮም። ብምስጢር ከዓ እንታይ ገብሮም? ይገልጸሎም ከም ዝነበረ ቃል ኣምላኽ ኣብ ዝተፈላለየ ሓሳብ ናይ ቃል ኣምላኽ ይነግረና። ስለዚ የሱስ ከዓ መሊሱ በሎ፣ ስምዖን ወዲ ዮና፣ እዚ ኣብቲ ኣብ ሰማያት ዘሎ እምበር ስጋን ደምን ኣይገለጸልካን። ስለዚ ንምፍላጥ ኣምላኽ ሃረር ዝብሉ፣ ኩሉ ነገሮም ገዲፎም ዝስዕቡ ዝነበሩ ሰባት ስለ ዝኾነ፣ እግዚኣብሔር ድማ ካብ ላዕሊ እንታይ ገይርዎ? ምኽሩ፣ ሓሳቡ እንታይ ክገብረሉ ከሎ ንርኢ፣ ንጴጥሮስ ክገልጸሉ ከሎ ኢና ዝረኣና። ስለዚ እዚ እቲ ባክግራውንድ ርኢ ኣቢልና ናብ ናይ ሎማዓንቲ ሓሳብ ክንከይድ ኢና። ናይዚ መቐጸልታ እንታይ ኢና ንብል ኣለና? ተማቐልቲ ተኣምላኻዊ ባህሪ ትብል ሓሳብ እያ ክንከይድ። ንሳ ድማ ሓንቲ ካብኣተን ኢና ሎማዓንቲ ክንርኢ። ንሳ ድማ ብዛዕባ ምሕረት ኢና ክንዛረብ። ህይወት ክርስትና እቲ ካብ ምሕረትን ብምሕረትን ዝኽየድ ጉዕዞ። ኣሕዋትና ክልተ ሳዕ ጽሊ ዝነበረ እውን ሓንሳእ መን ሕጂ፣ ኣያ ተኸስተ እውን ከይተረፈ ምሕረት ኣምላኽ ኩላቶም ዘርዚሮሞ፣ ምሽ ዶ? ከም ዘይተገብረሉ ስቕ ኣይብልን። ስለምንታይ? ዝተገብረልና ሰባት ኢና። ምሕረት ዝተገብረልና ሰባት ምዃንና ብጸላይቲ፣ ብመዘምራን፣ ብመተንባህታ ዘንብቡልና ብኩላቶም ተነጊሩልና፣ ምሽ ዶ? ስለምንታይ? ምሕረት ኣምላኽ ንኩላህና ከመክሓና ዝኽእል ስለ ዝኾነ እዩ። ስለዚ ሎማዓንቲ ብዛዕባ ሓደ ፓራብል፣ ብዛዕባ ሓደ ምስላ ኢና ክንመሃር ማለት ኢና። ስለዚ ናይ ምስላ፣ ስለምንታይ ጎይታ ብምስላ ተዛረበና? ከምቲ ኣቐዲምና ዝበልናዮ፣ ኩሉ ሓዲጎም ዝሰዓቡ ሰባት ስለ ዝነበሩ እዮም። ስለዚ ንሕና ድማ ንጎይታ ክንስዕብ ዝቆረጽና፣ ብተቐጣን መገዲ ድማ ክንኣቱ፣ መጓሰ ድማ ክንረክብ ዝወሰንና ሰባት ስለ ዝኾንና፣ ስለዚ እዛ ሓሳብ እዚኣ ካብዚ ክንብገስ ኢና ማለት እዩ። ቅድሚ ናብታ ኣብ ብሉይ ኪዳን ወይ እውን ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኩሉ ግዜ ቅዱሳን ንምሕረት ኣምላኽ እንታይ እናገበሩ እዮም ዝኸዱ ነይሮም? እና ኣድነቑ እዮም ዝኸዱ ነይሮም። ኣብ ትንቢት ኤርምያስ ከም ዝብል ሓሳብ ኣሎ፣ "እግዚኣብሔር ካብ ርሑቕ ተረኣየኒ፣ ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ኸዓ ብምሕረት እንታይ ገበርኩኺ? ሰሓብኩኺ።" ስለዚ ኣምላኽ ምስ ኣፍቀረ፣ ኣምላኽ ምስ ደለየ፣ ነቶም ናብኡ ክመፁ ዝደልዩ ድማ ብምንታይ ዝስሕቦም? ምሕረቱ እዩ ዝስሕቦም። ከምዚ ናይ ሰብ፣ ኳሌታኻ ኣይሓንቀካ፣ ኩርማጅ ድዩ ወይ እውን ሸበጥ ኣይገብረልካን፣ ምሽ ዶ? እንታይ ደኣ? ምሕረት ኣምላኽ፣ ፍቕሪ ኣምላኽ ምስ ተዘርግሐ ጎይታ፣ ከምዚ ንሪኦ ዘለና፣ ብስሙ ንዝኣመንና ዘበልና ድማ እንታይ ገብረልና? ይጽውዓና ናብኡ ማለት። ስለዚ ኣብ ኦሪት ወይ እውን ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኩላቶም ንምሕረት ኣምላኽ እንታይ እናገበሩ እዮም ነይሮም? እና ኣድነቑ እዮም ዝነብሩ ነይሮም። መዝሙር ዳዊት እውን ከምዚ ኢልና፣ "ንህይወትኪ ካብ ጥፍኣት ክብጀዋ ብሳህልን ምሕረትን ዝኽልለኪ እግዚኣብሔር ርሕሩሕን መሓርን እዩ፣ ንኽብራ ድማ ደንጓይ ብሳህሊ ድማ መሊኡ እዩ። ሰማይ ካብ ምድሪ ልዕል ከም ዝብል ከምኡ ድማ ምሕረቱ ናብቶም ዝፈርህዎ ይስልጥን።" ኣብ መዝሙር 103 ካብ 4 ናጦርኪ ከንብቦ ጸኒሐ ማለት እዩ። ስለዚ እንታይ ኢሉ? እግዚኣብሔር ርሕሩሕን መሓርን ምስ በለ፣ ሰማይ ካብ ምድሪ ልዕል ከም ዝብል ከምኡ ድማ ምሕረቱ ናብቶም ዝፈርህዎ ከዓ እንታይ ይብል ኢልዎ? ይስልጥን። እንታይ ኢና ንርኢ ዘለና? ኤርምያስ ኮነ ዳዊት ኣብ ብሉይ ኪዳን ኣብ ዝነበሩሉ ምሕረት ኣምላኽ ኣብ ዘመኖም እውን ወይ እውን ኣብቲ ሽዑ ዝነበረ ኪዳን እውን ከይተረፈ እንታይ እናገበሩ እዮም ነይሮም? እና ኣድነቑ እዮም ዝነብሩ ዝነበሩ። ኣብ ካልእ ጽሑፍ፣ ፖል ፖሸር፣ እዚ ንፉዕ ሰባኻይ ናይ ዘመንና፣ ከምዚ ኢሉ ኣሎ፣ "I have given God countless reasons to not love me. None of them has been strong enough to change him." ስለዚ ብዙሕ ግዜ ንኸየፍቅረና ኣምላኽ፣ ብዙሕ ግዜ በቲ ንገብሮ በደላት፣ እንድየት ግና ፍቕሪ ኣምላኽ፣ ምሕረት ኣምላኽና ንኹላትና ካብ ጉድጓድና እናውፀ፣ ጭቃና ድዩ ሓመድና እናነገፈ ናብ ቤቱ ክንስዕብ ወይ እውን ንዑ ክንስዕቦ ግና ገይርና ኣሎ። ሃሌሉያ። ካብ ዳዊትን ካብ ረኣና ናብ ሓድሽ ኪዳን ከዓ ክንከይድ ኢና እሞ ምሕረት ኣምላኽ ከመይ ገይሮም እዮም ዝገልፅዎ ዝነበሩ ቅዱሳን ከዓ ክንርኢ ኢና። ቲቶስ ክዛረብ ከሎ፣ ጳውሎስ ንቲቶስ ክጽሕፈሉ ከሎ ከምዚ ኢሉ፣ "ንሱ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን።" ስለዚ ካባና ኣይኮነን ዝብገስ። ምሕረት ኣምላኽ፣ ፍቕሪ ኣምላኽ ካብ መን እዩ ኣይኮነን ዝብገስ? ካባና ዘይኮነስ ካብ መን እዩ ዝብገስ ብለሎ? ካብኡ ብምሕረትን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን ገይሩ ሓጺብና፣ ኣጽዲቕና፣ መንፈሱ ሂቡ ድማ ንኽብሩ ደው ክንብል ከኣ ንኹላትና ጌርና። ስለዚ ኣብ ሓድሽ ኪዳን እውን ምሕረት ኣምላኽ ኩላቶም እናተደነቑ እዮም ንምሕረት ኣምላኽ ዝገልጽዎ ዝነበሩ። ኣብ ካልእ ጽሑፍ ምናልባት እዛ ፎርጊቭን ትፈልጥዋ ኢኹም፣ ነታ በዲላ ናብኡ ዘምጽዋ ጎይታ ድማ ንዓኺ እውን እንታይ ይገብረክን ኢልዋ? ኣይፈርደክን ኢልዋ። ኣብ ኤፌሶን እውን ከም ዝብል ሓሳብ ኣለና። ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም፣ ንኣኻትኩም ህያዋን ገበረኩም። ንሕና ኩላትና ኸኣ ነቲ ናይ ስጋን ናይ ሓሳባትን ድሌት እናገበርና፣ ቀደም ብትምኒት ስጋና ምሳቶም ንነብር ነበርና፣ ከምቶም ካልኦትን ብባህሪና ደቂ ቁጥዓ ነበርና። ግናኸ ኢሉ ሽዑ፣ ግናኸ እቲ ብምሕረት ሃብታም ዝኾነ ኣምላኽ ምእንትታ ዘፍቀረና ዓባይ ፍቕሩ፣ ንኣና ብበደልና ምዉታት ኮለናስ ምስ ክርስቶስ ህያዋን ገበረና። ስለዚ ብጸጋ ኢኹም ዝደሓንኩም። ስለዚ ንሕና ክንመላለስ ከለና ወይ እውን ኣብ ዓለም እንከለና ብናትና ትምኒት፣ ብናትና ዊንታ፣ ብናትና ቃሕታ ከም ድላይካ በቃ ትኸይድ ማለት እዩ። ኣለኬፈክ ድዩ ዝበሃል? ኣለኬፈክ ትኸይድ በቃ። ከም ዝመቸኣካ ትወፅእ፣ ትኣቱ፣ ትበልዕ፣ ትሰቲ፣ ምሽ ዶ? ከምኡ ኢና ዝነበርና። ዳሕራይ ግና ናብ ጎይታ ክንመፅእ ከለና ግና ነዚ ኩሉ ነገርና ብምሕረቱ እንታይ ገይርልና ኣብለና ኣሎ? ሓፂቡ ናብ ናይ ምርሳዕ ባሕሪ ደርቢዎ እዩ ዝብለና። ናብ ድሕሪ ዝባኑ ናብ ናይ ምርሳዕ ባሕሪ ደርቢዩ እንታይ ገይርና? ብጸጋ ኢኹም ዝደሓንኩም። ኣሜን ኣሜን። ነዚ ኣሜን ነዚ ዋህዳ። ስለዚ እዚ ምስ በልና ሉቃስ እውን ከይተረፈ ነዚ ነገር እዚ ነጊርና ኣሎ ከምዚ ኢሉ። ስለዚ ብዙሕ ስለ ዘፍቀረት ንኣ ብዙሕ ሓጢኣት ተሓዲጉላ እብለኩም ኣለኹ። እቲ ሒደት ዝሕደገሉ ኸዓ ሒደት እዩ ዘፍቅር። ንኣ ድማ ሓጢኣትኪ ተሓዲጉልኪ በላ። ኣሜን። ስለዚ እንታይ ኢና ንርኢ ዘለና? ቅድሚ ናብታ ምስላ ምኻድና ቅዱሳን ኣብ ብሉይ ኪዳን ኮነ ኣብ ሓድሽ ኪዳን ኣምላኽ ድማ ብዓቢኡ ኩሉ ሳዕ ንምሕረት ኣምላኽ እናድነቑ እዮም ዝነብሩ ዝነበሩ። ስለዚ ምሕረት ኣምላኽ በቶም ነቲ ነገር እዚ ኤክስፕሪየንስ ዝገበርዎ ወይ በቲ ነገር እቲ ዝተመኮርዎ ሰባት ኩሉ ሳዕ እንታይ እናገበረ ይኸይድ? ምሕረት ኣምላኽ ነፍሲ ወከፍና እናተረዳኣና ይኸይድ። ስለምንታይ? ገለ ዝገበርናዮ ነገር የለን። ምሽ ዶ? ኣብ ገለ ገለ ክጽልየልካ ወይ ከምዚ ይበሃል ወይ እውን ከም ሓጢኣትካ ክሕደገልካ ከም ዝግበር ክንዲ ዝስግዳን ገለ ዝበሃል ብዙሕ ነገራት ኣሎ እዩ። ጎይታ ንዓይን ንዓኻትኩምን ክቕበለና ከሎ ግና ምሕረቱ እቲ ኣብ መስቀል ፍቕሪ ወዱ ምእንታና ክሕምሽሾ ዝፈተወ እንታይ ገይሩ? ንዓይን ንዓኻትኩምን ንኩሉ ዓለምን ድማ ከም ዝዓረቐና ይርዳእና። መጽሓፍ ቅዱስ ክነግረና ከሎ እግዚኣብሔር ጻድቕ ይብለና፣ እግዚኣብሔር ድማ መሓሪ ምዃኑ ይነግረና። እግዚኣብሔር እንድሕር መሓሪ ኮይኑ ስለምንታይ ንወዱ ከይሓምሸሸ ወይ እውን ስለምንታይ ንወዱ ብመስቀል ከይሕለፈ ስለምንታይ ዘየድሓነና? ጽድቂ ኣምላኽ ግና በዚ ኣሎ ደው ኢሉ። ጽድቂ ኣምላኽ ድማ ብዘይ ምፍሳስ ደም ስሬት ሓጢኣት ከም ደይከውን ዝብል ጽሑፍ ጎይታ ተዛረቦ ስለ ዘሎ፣ ስለዚ መስቀል ንጽድቂ ኣምላኽን ንምሕረት ኣምላኽን ንኽልቲኡ ኣጣቢቑ ኣብ ክርስቶስ ንሪኦ። ስለዚ ጽድቂ ኣምላኽ እንታይ ኢሉ? ሓጢኣት ክቕጻዕ ኣለዎ ኢሉ። ስለዚ ሓጢኣት ክቕጻዕ እንድሕር ኮይኑ ሓደ ስለ ሓጢኣት ወይ እውን ሓደ በጃ ሓጢኣት እንታይ ክኸውን ኣለዎ? ክመውት ኣለዎ። ስለዚ ጽድቂ ኣምላኽ እንታይ ደልዩ? መቕጻዕቲ ንሓጢኣት ደልዩ። እዚ ድማ ክርስቶስ ክሕምሸሽ ክኢሉ። በቲ ሓደ ድማ ምሕረት ኣምላኽ ድማ ዘርጊሑ ድማ ይቕበለና። ጽድቂ ኣምላኽ ምስ ዓገበ ድማ ምሕረት ኣምላኽ ድማ ንኹላቶም ብስሙ ንዝኣመኑ ድማ ውሉድ ኣምላኽ ክኾኑ መሰል ሃቦም። ኣጋዞ ለኣዳም ድዩ ዝበሃል? ኣግዒዝዎም። ስለምንታይ? ኦረዲ ጽድቂ ኣምላኽ ዋግኡ ስለ ተኸፍለ፣ ምሕረት ኣምላኽ ድማ ገይሩ ኸዓ እንታይ ገይርዎም? ንኹላቶም ዕዱጋት ኢና፣ ሓራ ወፂእና ትብለ መዝሙር ኣላ። ምሽ ዶ? ንኹላትና ድማ ዓዲግና ማለት እዩ። እዚ ባክግራውንድ እዚ ወይ እውን እዚ መእተዊ እዚ ካብ ገበርና፣ ናብታ ምስላ ናይ ጎይታ ኣብ ምዕራፍ 18 ማቴዎስ ዘላ ብሓባር ኮይንና ከነንብባ ኢና። መጀመርታ ብእንግሊሽ ክነንብባ ኢና፣ ዕብይ ስለ ዝበለት፣ ድሕሪኡ ናብ ትግርኛ ኣንቢብና ናብ እንግሊሽ ክሰገር ኢና። ከምዚ ትብል፣ ሽዑ ጴጥሮስ ቅርብ ኢሉ፣ መንእሰያት ምናልባት ሽዑ ኤሊኻ ምስለን ብቐዳማይ እዚኣ ጠቒስካ ነርካ ናይ መንእሰያት ተማሂርኩማ ነርኩም ኢኹም። ሽዑ ጴጥሮስ ቅርብ ኢሉ፣ ጎይታይ ሓወይ እንተበደለንስ ክሳዕ ክንደይ ሳዕ ክሓድገሉ? ክሳዕ ሸውዓተ ዶ? በሎ። የሱስ በሎ፣ ክሳዕ 70 ሳዕ ሸውዓተ እምበር ክሳዕ ሸውዓተ ሳዕ ኣይብለካን። ስለዚ መንግስተ ሰማያት ምስ ባሮቱ ክጽብጸብ ዝደለየ ንጉስ ትመስል። ክጸባጸብ ምስ ጀመረ፣ እልፊ ምኽሊት ዕዳ ዘለዎ ናብኡ ኣቕረቡ። ዝፈድዮ ምስ ሰኣነ ግና፣ እቲ ጎይትኡ ንሱን ሰበይቱን ደቁን ዘለዎ ኩሉ ክሽየጥ እሞ እቲ ዕዳ ክፍደ ኣዘዘ። ሽዑ እቲ ባርያ ተደፊኡ፣ ጎይታይ ተዓገሰኒ፣ ኩሉ ኸኣ ክፈድየካ እየ ኢሉ ሰገደሉ። ጎይትኡ ድማ ነቲ ባርያ መሓሮን ፈትሖን ዕድኡ እውን ሓደገሉ። እቲ ባርያ ምስ ወፀ ግና ካብቶም ብጾቱ 100 ዲናር ዕዳ ዘለዎ ሓደ ባርያ ረኸበ። ሒዙ ኸዓ ኣባኻ ዘሎ ዕዳ ፍደየኒ ኢሉ ሓነቆ። ሽዑ እቲ ብጻይ ባርያ ተዓገሰኒ፣ ኩሉ ክፈድየካ እየ ኢሉ ተደፊኡ ለመኖ። ንሱ ግና ኣበዮ። ከይዱ ድማ ክሳዕ ዕድኡ ዝፈዲ ኣእሰሮ። እቶም ብጾት ባሮት ዝገበሮ ሪኦም ብዙሕ ጓሃዩ። ከይዶም ከኣ ዝኾነ ኩሉ ንጎይትኦም ነገርዎ። ሽዑ ጎይትኡ ጸዊዑ፣ ኣታ ኽፉእ ባርያ፣ ኣነ ክንዲ ዝለመንካኒ ብዘሎ ዕዳኻ ሓደግኩልካ። ንስኻ ከምቲ ኣነ ዝመሓርኩኻ ዶ ነቲ ብጻይካ ክትምሕሮ ኣይምተገባእካን በሎ። ጎይትኡ ኸሪኡ ኩሉ ዕድኡ ክሳዕ ዝፈዲ ንዘጽብብሉ ኣሕሊፉ ሃቦ። ስለዚ ጎይታ ሓደ ካብቲ ንመንግስቲ ኣምላኽ እናመሰላ ክኸይድ ከሎ ብኸምዚ ገይሩ እዩ ከዓ ነዛ ምስላ እዚኣ ከም ዘቕረበልና ንርዳእ። ስለዚ ኣብዚ ምስላ እዚ ዝተፈላለየ ተዋሳእቲ ሰባት ከም ዘለዉ ንርዳእ። ሓደ ካብኡ፣ ዶክተር ተኽለኣብ ሕጂ እኳ ኣብ ማእሰርቲ ደሎ፣ ኣብ መጽሓፉ ኣብታ ወንጌል ጥዑም ዜና ትብል መጽሓፉ ከምዚ ኢሉ ኣሎ። ጴጥሮስ ነዚ ነገር እዚ ክሳዕ ሸውዓተ ጥራይ ክብል እንከሎ፣ ጎይታ ግና ስለምንታይ ሸውዓተ መብዛሕትኡ ግዜ ከም ናይ ምልኣት ቁጽሪ ወይ እውን ከም ሓደ ናይ መወዳእታ ቁጽሪ እዩ ዝቁጸር፣ ምሽ ዶ? ከም ናይ ምልኣት። ጎይታ ግና እንታይ ኢሎ? ክሳዕ 70 ሳዕ ሸውዓተ ከም ድበሎ እዩ ዝነግረና። ስለዚ ድሕሪ 70 ሳዕ ሸውዓተ ድማ ወይ እውን 490 ምስ በጻሕካ መበል 491 ሓዘሉ ማለት እውን ኣይኮነን። ስለዚ ኪኖቲ ክትቆጽሮ ምድላይካ ነቲ ነገርቲ ምእካብካ ነቲ ነገርቲ ንመን እዩ ዘጉህዮ? ንዓኻ ንባዕልኻ እዩ። ክትቆጽር ሓደ ገይረ ኢልካ ኣለኹ፣ ክልተ 490 በጺሐ ኣለኹ ሕጂ ክትብል ከለኻ እቲ ምቑጻርካ ነቲ ነገርቲ ምጽብጻብካ ካብ ነቲ ሰብ ንመን እዩ? ነቲ ቆጻሪ እዩ ዝያዳ እንታይ ዝገብሮ? ዝሃስዮ። ስለዚ እዚ ምስ በልና ናይ እንግሊሽ ኣንቢብኩማ ትኾን ተስፋ ይገብር። ስለዚ ኣብዚ ጽሑፍ እዚ ኣርባዕተ ዓይነት ሰባት ኣለዉ ንብል ኣለና። ምሽ ዶ? ኣርባዕተ ዓይነት ሰባት ኣንቢብና ኣለና። እቲ ቀዳማይ ንሪኦ እቲ ማስተር ወይ እውን እቲ ንጉስ ተባሂሉ ዘሎ ነቶ ዕዳ ነቲ ቀዳማይ 1000 ታለንት ዘለዎ ዕዳ ዝደምሰሰሉ ሰብኣይ ኢና ርኢና ነርና። ቀዳማይ ሰብኣይ እሱ እዩ። እቲ ካልኣይ ሰብኣይ፣ እሺ፣ እቲ ካልኣይ ሰብኣይ ከም በዓል ዕዳ ወይ እውን 1000 ታለንት ዕዳ ዘለዎ ሰብኣይ ከዓ ካልኣይ ሰብ ኣለና። ስለዚ ቀዳማይ እቲ ነቲ በዓል ዕዳ ወይ እውን ነቲ በዓል 1000 ዕዳ ዘለዎ እንታይ ዝገበር ዝመሓረ ሰብኣይ ንርኢ ኣለና፣ ወይ ከዓ ንጉስ ኢልና ዘለና እቲ ማስተር ማለት እዩ። እቲ ካልኣይ እቲ ዕዳ ዝጸንሖ 10,000 ታለንት ድማ እንታይ ዝገበረሉ ዝተሓድገሉ ሰብኣይ ኢና ዘለና። እቲ ሳልሳይ እቲ 10,000 ታለንት ዘለዎ ሰብኣይ ምስ ወፀ ምሕረት ምስ ተገበረሉ ንደገ ምስ ከደ ድማ እንታይ ገይሩ? ካልእ ንሱ ቀደም ዝእውዶ ዝነበረ ሰባት ከዓ ምስ ረኸበ ክንደይ ከዓ ዝእውዶ? 100 ዲናር ዝእውዶ ሰብኣይ ከዓ ሳልሳይ ከም ዘሎ ንርኢ። ኣብ ራብዓይ ድማ ብደገ ኮይኖም ባሮት ኮይኖም ብደገ ግና ነቲ ነገርቲ ዝረኣይዎ ድሕሪኡ ጸኒሖም እንታይ ገይሮም? እዚ ነገር እዚ ምስ ረኣዩ ሲ፣ ኦ፣ እቲ ንስኻ ከም ዝገበርካዮ ምሕረት ዝገበርካሉ ሰብኣይ ኢሎም ናብቲ ጎይታ ናብቲ ማስተር ከይዶም እንታይ ዝገበሩ? ዝነገሩ ሰባት ኣርባዕተ ሰባት ኢና ንርኢ ዘለና። ስለዚ ብዛዕባ እዚኦም ኢና ክንዛረብ ማለት እዩ። መጀመርታ ሲምፕሊፋይ ክንገብሮ ኢና እቲ ቁፅርታት። ምናልባት ሓዲኦም ብዲናር፣ ሓዲኦም ከዓ ብምንታይ እዮም ዝኽስታይ ኮይኖም ዘለዉ? ተሓድገሉ 10,000 ተሓዲጉሉ ዘሎ ብምንታይ ተሓዲጉሉ? ብታለንት እዩ ተሓዲጉሉ፣ ምሽ ዶ? ስለዚ ንዑ ሲምፕሊፋይ ቁርተ ክንገብሮ ኢና። ማትስ ትኽእሉ፣ ብፍላይ የል ሕዘለ ኢኻ፣ እታ ቁፅሪ ክትበኒ ኢኻ እታ ናይ መወዳእታ። ስለዚ እንታይ ኢና ንገብሮ ዘለና? ሲምፕሊፋይ ኢና ንገብሮ ዘለና። ንኣብነት ሓደ ሰብ ብናቕፋ እንድሕር ተኣዊዱ፣ ብዶላር እንድሕር፣ ወይ ከዓ ብፓውንድ ኻ እንድሕር ተሓዲጉሉ እንታይ ክትገብሮ ክትክእል ኣለካ? መጀመርታ ንፈልጣ ኢና፣ ምሽ ዶ? 15 እዩ ዘሎ ብዓዲ ናይ ዶላር፣ ምሽ ዶ? መጀመርታ ክትፈልጦ ኣለካ ክንደይ ኣማውንት እዩ፣ ወይ እውን ኣብ ዓዲ ክንዲ ዝሓግዘና 20,000 ሓግዘና ተኢሎም እንታይ ክትገብር? ካልኩሌት ትገብር። ቀልጢፍካ ናበይ ክትመልስ ኣለካ? ናብ ፓውንድ ወይ ከዓ ናብ ዶላር ክትመልስ ኣለካ። ንዓኻ ኦኬ ክንደይ ይባ ኢልካ ሽዑ እንታይ ካልኩሌት ትገብር ትጅምር። ሓቀይ? ስለዚ ንዑ ኢና ሲምፕሊፋይ ክንገብር መጀመርታ። ከም ንፈልጦ 1000 ማለት ክንደይ ማለት ማለት እዩ? እ? 1000 10,000 ማለት እዩ። ሓደ መኽሊት ከዓ 6,000 ዲናር እዩ። ሓደ መኽሊት 6,000 ዲናር እዩ ንብል ኣለና። ስለዚ 10,000 ታለንት ክንደይ ዲናር እዩ? የል ወይ እውን ካልኦት ተቐዲምኩም ኸዓ። ስለዚ እንታይ ንብል ኣለና? 10,000 ታለንት እዩ ተሓዲጉሉ ንብል ኣለና። ሓደ ታለንት 6,000 ዲናር እንድሕር ኮይኑ፣ 10,000 ታለንት ኸ ክንደይ ዲናር እዩ? ክሪስ ክሮስ። እ? እወ፣ መሊስኩማ። ስለዚ እንታይ ንብል ኣለና? እቲ ንሱ ዝተሓደገሉ፣ እቲ ቀንዲ በዓል ስልጣን ወይ እቲ ንጉስ ነቲ ቀዳማይ ሰብኣይ ዝሓደገሉ ክንደይ እዩ? 60 ሚልዮን ዲናር። 60 ሚልዮን ዶላር ዲናር እንታይ ገይሩሉ? ሓዲገሉ። እዚ ሰብኣይ፣ እዚ 60 ሚልዮን ዲናር ዝተሓድገሉ ሰብኣይ ናበይ ከይዱ? ንደገ ውፅእ ምስ በለ ምስ ተሓደገሉስ በዓል 100 ዲናር ዕዳ ዘለዎ ሰብ ረኺቡ። 100 ዲናር። 60 ሚልዮን እዩ ተሓዲጉሉ፣ 100 ዲናር ዘለዎ ሰብ ከዓ ረኺቡ። ሽዑ እንታይ ገይርዎ? ብፍላይ ብዛዕባ ዲናር ቁርብተይ ጎይታ ባዕሉ ኣብ ምስላሃቱ ከምዚ ኢልና ኣሎ። ንሓደ ሓደ ዲናር፣ ንሓደ ክልተ ታለንት፣ ንሓደ ድማ እንታይ ገይርዎ? ሓሙሽተ ከም ድሃበና ቃል ኣምላኽ ይነግረና እዩ። ሓቀይ? ስለዚ ብዝተፈላለየ ወይ እውን ኣብ ምዕራፍ 20 ናይ ማቴዎስ እንድሕር ከድና እውን ሓደ ካብቲ ምስላታት እንታይ ገይሩ? ወፋሮ ነይሮም፣ እንታይ ብደይ ስራሕ ዝወፍሩ ስለ ዝነበሩ እቲ ጎይታ መፂኡ ንስኻ እንታይ ግበር ኢልዎ? ናብ ጎይታ፣ ናብ ግራት ውፈር እሞ እንታይ ግበር ኢልዎ? ስራሕ ኢልዎ። ሓደ ዲናር ክበካ ኢልዎ። ስለዚ ነቲ ሓደ ኸ እንታይ ግበር? ከምኡ ኸዓ ንስኻ ኪድካ ሓደ ዲናር ክበካ። ስለዚ ሓደ ዲናር ናይ ሓደ መዓልቲ መሃያ ወይ እውን ኮንትራት እዩ ማለት እዩ። ሓደ ደሞዝ እዩ ናይ ሓደ መዓልቲ ሓንቲ ዲናር። እዚ ምስላታት እዚ ወይ እውን እዚ ገንዘብ እዚ ኣብ ኣእምሮና ምስ ገበርናዮ ጽቡቅ ገይሩ ይርዳእና ማለት እዩ። ስለዚ እንታይ ኢና ንብል ኣለና? እንተ ደኣ ነዚ 60 ሚልዮን ዲናር እዚ ሰብኣይ እዚ እንታይ ክገብር? ክኸፍሎ ኣይከኣለን። ሽዑ እንታይ ገይርዎ? በል ንስኻ እንታይ ግበር ኢልዎ? ሰበይትኻ፣ ደቅኻ እንታይ ግበር ኢልዎ? ኩሉ እንትናኹም እንታይ ጌርኩም ነዚ ገዛ ትከፍልዎ ኣለኩም። በቃ ግን ምሕረት ካብ ምልማን ግን ሰብኣይ እዚ እንታይ ኣይገበረን? ዓዲ ይወዓለን። ምሕረት ለሚኑ፣ ለሚኑ፣ ለሚኑ እንታይ ክገብሮ ክኢሉ? ምሕረት ይኹንካ ተባሂሉ። 60 ሚልዮን ዲናር ወይ እውን ናይ 60 ሚልዮን መዓልታት ሕሳብ እንታይ ገይርሉ ማለት እዩ? ተሓዲግሉ። ምናልባት 60 ሚልዮን መዓልታት ክንደይ ከም ድኸውን ብዓመታት ክንሪኦ ኢና። 1 ዲናር፣ 1 day wage ተኢልና፣ ሓደ ታለንት ድማ 6,000 እዩ እንተ ደኣ ኢልና፣ 10,000 ታለንት ድማ 60 ሚልዮን ኢኻ በልና፣ 60 ሚልዮን ን365 መዓልቲ መቒልኩም 165,000 ዓመታት ክነብር ይኽእል ዶ ሰብ ብኸምኡ? ስለዚ ጎይታ እዚ ምስላ እዚ እቲ ናይ ሰማይ ኣቦ ንዓና ዝሓደገልና ምሕዳግ እዩ ዝነገርና ዘሎ። ክንከፍሎ ዘይንኽእል ዕዳ 165,000 ሰብ እውን ኣይነብርን። ስለዚ ንመዓልታት መዓልታዊ እናሰራሕካ ወላሲ ሓደ ዲናር እዮም ዝወሃቡ ዝነበሩ፣ ሲልቨር ኮይን ዝብልዎ ማለት እዩ። ስለዚ ነዚ ክንከፍሎ ከም ደይንኽእል ጎይታ ፈሊጡ። ካልኣይ ሓደ ኤግዛምፕል እውን ኣሎ። ካልኣይ እቲ ካልኣይ ከዓ እንታይ ዝብል? እቲ ሰብኣይ እንተ ደኣ ሓሙሽተ መዓልቲ ሸውዓተ መዓልቲ መቸም ኣይስራሕን እዩ። ሸውዓተ መዓልቲ ኣይስራሕን እዩ። እንተ ደኣ ነተን 365 ዘለዋ መዓልታት 65 ናይ ቀዳመ ሰንበት እንድሕር ገዲፍኩሞ ንዓመት ሓደ ሰብ 300 ዲናር ጥራይ ዘእቱ። ስለዚ ነዚ 60 ሚልዮን ዲናር ንኽመልሶ ዕድኡ 300 ዲናር ናእትኻ ንዓመት ክንደይ ክነብር ኣለዎ? 200,000 ዓመታት ክነብር ኣለዎ። ስለዚ ፍጹም እንታይ ክትገብሮ ኣይትኽእል። That's why ንስኻ ስለ ኣይትኽእል ንስድራኻን ንደቅኻን ንኹላትኩም ገፊጦም እንታይ ገብሩኻ ማለት እዩ? ዕዳይ ይጥርንፈካ ንኹላትካ። ስለምንታይ? ክትዓድዮ ይከኣልካ። መቸም ኣብ ዘበንና እውን ኣብዚ ናይ ሃገራት ኣሎ ምሽ ዶ? ዕዳ ዘቕበባ ሃገራት ኣለዋ ምሽ ዶ? ዕዳ ዝጸልኣ ድማ ሃገራት ከም ዘለዋ እውን ንርኢ ምሽ ዶ? ናብ ወለዶ ስለ ዝሓልፍ ክንድዚ ትሪልየን ክንድዚ ቢልየን እናተባሃለ ኣብ ሃገራት እንታይ ኣሎ? ዕዳ። ኣለቃሕቲ ሽዑ እንታይ እየን ዝኾና? ኩሉ ሳዕ ጎይታ እየን ዝኾና ምሽ ዶ? ነቲ ዕዳ ክሳዕ ዘይመለስካ ድማ ዓመት ንዓመት እንታይ ንኾን? ወለድ እናተሓወሶ እንታይ ይገብር? ስለዚ እዞም ሰባት እዚኣቶም ወይ እውን ኣብዚ ምስላ እዚ እቲ ጎይታ እቲ ማስተር ነቲ ብ10,000 ታለንት ክሓድገሉ ከሎ ብዲናር ክንደይ ንብል ኣለና? 60 ሚልዮን ዲናር እዩ ሓዲግሉ። ናይ 60 ሚልዮን መዓልታት ማለት እዩ። ብዲናር ንመዓልቲ ማለት እዩ። ሽዑ ግን ዝገርም ግና እዚ ዝተሓደገሉ ክንድዚ ዝኣክል ምሕረት ዝረኣየ፣ ክንድዚ ዝኣክል ሕድገት ዝረኣየ ግና ቀጺሉ ውፅእ ምስ በለ ሓደ ንሱ ኸዓ 100 ዲናር ዝእውዶ ሰብ ከዓ ረኺቡ። ምለሰለ ኢልዎ። ኣታ በጃኻ ተጸበየኒ ኢልዎ ኸዓ እሱ። በጃኻ ተጸበየ። ልክዕ ከምቲ ንሱ ምሕረት ክሓትት ከሎ ነቲ ሓደ ዝገበሮ፣ "በጃኻ ተጸበየኒ" ገለ። "ኖ፣ ኖ፣ ኖ፣ ኣይጽበየካን እየ" ኢሉ እንታይ ገይርዎ ሽዑ? ናብቶም ዝቐጽዑ ኣሕሊፉ ከም ድሃቡ። ሽዑ ብደገ ነይሮም ካልኦት ባሮት ነዚ ነገር እዚ ዝዕዘቡ፣ እንታይ እዩ ዝገብር ዘሎ? ሽዑ ከይዶም ነቲ ጎይታ እንታይ ክገብርዎ ከሎ ንርኢ? "እዚ ንስኻ ዝሓደካሉ 10,000 ወይ እውን 60 ሚልዮን ዲናር ዝሓደካሉ ሰብኣይስ እንታይ ገይሩ?" ብልዎ ኣለዉ። ንኻልእ ሰብኣይ 100 ዲናር ዝእውዶ ረኺቡሲ፣ "ተደይፈደኻኒ" ኢሉ ኣብ እስሪ ቤት ዳጒንዎ ኣሎ። ሽዑ እቲ ጎይታ መጺኡ፣ "ኣነ ክንዲ ዝለመንካኒ፣ ምሕረት ክንዲ ዝሓተትካኒ፣ ክንዲ ዝሓዲገልካ ክነሰይ፣ ስለምንታይ ንስኻኸ እዚ ምሕረት እዚ ኣብኡ ዘይገበርካ?" ኢሉ። ስለዚ ከምታ ንሱ ምሕረት ከይረክብ ነቶም ሓደ ነቲ በዓል 100 ዲናር ዝዳጎኖ፣ ንስኻ በል እዚ ዕዳ እዚ ክሳዕ ተዓድዮ ወይ እውን እዚ ዕዳ እዚ ክሳዕ ትመልሶ፣ which is ክምለስ ይኽእል ዶ? 165 ዓመታት፣ 1000 ዓመታት ነቢርካ እዩ ክምለስ። ብመዓልቲ እናሰራሕካ ኢኻ እሱ። ወይ እውን ቀዳመ ሰንበት እናውፅኻዮ ድማ 200,000 ዓመታት እዩ። ስለዚ እግዚኣብሔር ንዓይ ንዓኻትኩምን ዝሓደገልና ምሕዳግ ኢና ንርኢ ዘለና በቲ ሓደ ማለት እዩ። ክንከፍሎ ኣይከኣልናን። ኣብ ብሉይ ኪዳን ሰብ ኣይተረኽበን። ስለዚ ንሱ ባዕሉ ንወዱ፣ ከምዚ መን እዩ ብቐዳማይ? እወ፣ ዩኤል ኢኻ። ብዙሓት ይሰደልና ከም ዝነበረ፣ ብዙሓት እንታይ ገይሩ? ይሰድድ ከም ዝነበረ ኢኻ ምሂርካ ብቐዳማይ፣ ሓቀይ? ኣብ ናይ መንእሰያት ኣብ ዝነበረሉ። ብዙሓት ልኡኻት ሰዲዱ እንታይ ገብር ነይሩ? ናብ ኣምላኽ ክምለሱ፣ ጽድቂ ኣምላኽ ክደልዩ ናብኡ። ዳሕራይ ግና ኩላቶም ግና ኣይከኣሉን። ኣብ መወዳእታ ነቲ ሓደ ወዱ ከም ዝሰደደ እዩ ቃል ኣምላኽ ዝነግረና፣ ምሽ ዶ? ነቲ ሓደ ወዱ፣ ነቲ እንኮ ወዱ እንታይ ገይርዎ? ሰዲድዎ። ንዑ ድማ እንታይ ገበርዎን? ኣይተቐበልዎን። መሊሶም ደኣ እንታይ ገበርዎ? ሰቐልዎ። ስለዚ ኣነ ንስኻትኩምን በዚ ምሕረት እዚ ክንዓድዮ ወይ እውን ምስ ስድራና ምስ ግና ተጠርኒፍና ዓመታትና ተኣኪቡ እውን ነዚ ዓመታት እዚ ወይ እውን ነዚ ዕዳ እዚ ክንከፍሎ ዘይንኽእል ሰባት ኢና ዝነበርና። ንሱ ግና ብኸምኡ እንታይ ጌርና? ሕድገት ሓጢኣት፣ ስርየት ሓጢኣት ረኺብና። እዚ ከምዚ ዝገበርናዮ ግና ሓደ ካብቲ ተመቓሊ ኣምላኻዊ ባህሪ መታን ክንከውን እዩ። ስለዚ ባህሪ ናይቲ ኣቦ፣ ባህሪ ናይቲ ጎይታ ከምዚ ካብ ኮነ፣ እቶም ንዕኡ ዝስዕቡ ሰባት ድማ እንታይ ክኾኑ መታን? ተማቐልቲ ኣምላኻዊ ባህሪ ምእንቲ ክትኮኑ ኢሉ እቲ ጽሑፍ ቀዳማይ ሓሳብ ዘንበብናዮ። ስለዚ ንሕና እውን ከም ሰብ ብብዙሕ ነገር በዚ ነገር እዚ ንሓልፍ ኢና። ከም ስድራ ቤት፣ ከም ውልቂ፣ ከም መሳርሕቲ፣ ከም መማህርቲ ብዝተፈላለየ ብኸምዚ ትሓልፍ ኢኻ። ብኸምዚ ኣይሓልፍን እየ ዝብል ሰብ መቸም የብልናን። ሓደ ግዜ ሓደ ሰብኣይሲ 39 ዓመታት ማኪና ዘዊረሲ ትንክፍ ኣቢለስ ኣይፈልጥን እየ ኢሉ። ትንክፍ ኣቢለ ማኪና ተጋጨ ኣይፈልጥ፣ ተጋጊ ኣይፈልጥ ኢልዎ። እንታይ ዲኻ ትዝውር ነርካ ኢሎሞስ ትራክተር ኢልዎ። ትራክተር ዳሞ ኣብ በይንኻ ሜዳ፣ ኣብ ናይ በዓል ወዲ ለገስ ዝርኢኹሞ ኣለኹም ናይ ተሰነይ ሕርሻ ዳ መን ክትንክፈካ ውዳ በይንኻ እንዲኻ። ንሕና ግና ከምኡ ይኮና ኣብዛ ምድሪ ንነብር ኣለና። ከም ሰብ ክንነብር ከለና ምስ የማነ ጸጋም ምስ ኩሉ እንታይ ንኸውን? ንራኸብ ኢና። That's why እዩ ምሕረት ኣምላኽ ንነፍሲ ወከፍና ከም ተማሕርናዮ ንኻልኦት ክንምሕር ድማ ቃል ኣምላኽ ሓደ ካብቲ ባህሪኡ ምዃኑ ዝነግረና። ምናልባሽ ክነዋድሮ እውን እንተኸኣልና ኣይመጸልናን። 100 ዲናር ከምዚ ሓደ ዕጽፊ ገለ ንብልና፣ ናይ 100 ዲናር ግና ክንደይ ተሓዲግሉ? 600,000 ዕጽፊ እዩ ተሓዲግሉ ማለት እዩ፣ ተቐዳማይ ማለት እዩ። ስለዚ ጎይታ በቲ ሓደ መጀመርታ እንታይ ኢና ክንርዳእ ዘለና? እግዚኣብሔር ንዓና ዝሓደገልና። ስለዚ that's why ክንዝምረሉ፣ that's why ክንሰግደሉ፣ that's why ክንስዕቦ የኽእለና። እንታይ ዓይነት ምሕረት ከም ተቐበልና ንፈልጥ ማለት ኢና። መጀመርታ ምሕረት ካብ ምንታይ ይጅምር? መቸም ካብ ነብስኻ ይጅምር። ምሽ ዶ? ቃል ኣምላኽ ክዛረብ ከሎ ከምቲ ንነብስኹም ተፍቅርዋ ንኻልኦትካ እንታይ ግበሩ እዩ ዝብል? ኣፍቅሩ እዩ ዝብል። ምሽ ዶ? ስለዚ ንነብስኻ ከየፍቀርካያ ንኻልኦት ክተፍቅሮም ትኽእል ዲኻ? ትኽእል? ፍቅር እዩ ዝብል። ምሽ ዶ? ንነብሱ ዘየፍቀራ ሰብ፣ ንነብሱ ምሕረት ዘይገበረላ ሰብ፣ ንነብሱ ኣብ ክሲ ዘእተዋ ሰብ ንኻልኦት ምሕረት ክገብር ኢልካ ትሓስብ ዲኻ? ኣይትሓስብን ኢኻ። እቲ ዝገርም ጎይታ ቅድሚ 2000 ዓመት ኣብ መስቀል ኮይኑ ፍቕሩ ዝገለጸ፣ ምሕረቱ ዘርኣየና፣ ክሳብ ሕጂ ግና ሰባት ነዚ ነገር እንታይ ኣይገበርዎን? ሪያላይዝ ኣይገበርዎን። እቶም ዝተገበርናዮ እውን ኣብ ቤቱ ዘለና እውን ብዝተፈላለየ ነገራት እንታይ ንገብር ሓደ ሓደ ግዜ? ብዙሕ እዩ ዘመኑ ማለት እዩ። ስቲል ካ ንዓና ካ ምሕረት ኣምላኽ ጸርና ኣሎ። ሓደ ሓደ ግዜ ኣይገርመኩምን? ኣመንቲ ተባሂልካ ወላ ገለ ከምቲ ኮይኑ ከምቲ ኮይኑስ ኣታ እዚ ኣምላኽ ሲ እንታይ ከምዚ ውርድ ኢሉ ሲ ከምዚ ናይ በዓል መን ሽሙ ዝተዛረብዎ ውፅእ ኢሉ ውድእ ዘየብሎም ብሓዊ ገይሩ ቃዕ ዘየብሎም ገለ ትብል ምሽ ዶ? ውድኣካ ዶ ሓደ ሓደ ግዜ? እንታይ እዮም ዝገብሩ ዘለዉ እዞም ሰባት እዚኣቶም? ወይ ግን ገለ ስለምንታይ እዚ ነገር እዚ? ስለምንታይ ይዕገሶም ኣሎ ትብል ማለት ኢኻ። ምሕረት ኣምላኽ ግና ኣብ ብሉይ ኪዳን፣ ኣብ ሓድሽ ኪዳን፣ ኣብ ኩሉ እንታይ ገይሩ ኣሎ? ተዘርጊሑ ኣሎ። ሓደ ግዜ እዚ ምሕረት ኣምላኽ ከም ልክዕ ከምቲ ንኖህ ማዕጾኡ ኣብ መወዳእታ ዝተዓጽወ፣ ሓደ ግዜ እንታይ ክገብር እዩ? ደው ክብል እዩ። ሓቀይ ዶ? ጴጥሮስ እውን ብዙሓት ስለምንታይ ደንጉዩ ዝብልዎም ሰባት እንታይ ክገብር ከሎ እዩ ንሪኦ። ሓደ ግዜ ግን እንታይ ክገብር እዩ? እዚ ናይ ምሕረት ዘበን እንታይ ክገብር እዩ? እዚ ናይ ጸጋ ዘበን ዘብቅዓሉ ግዜ ኣሎ። ድሕሪኡ ግና ምሕረት ተለመንካ ይኸውን ድዩ? ኖህ ሰባኺ ጽድቂ ንኹላቶም ነቶም ኣብቲ ሽዑ ዘመን ዝነበሩ ሰባት እንታይ ገይርዎም እዩ? ይነግሮም ነይሩ። ምስ ደቁ፣ ምስ ኣንስቲ ደቁ ኮይኑ ኩላቶም ናይ እምነት መርከቦም ክሰርሑ ተላብይዎም። ብዙሕ ነገር ምዒድዎም፣ ሰባት ግና እምቢ ኢሎም። ዳሕራይ ግና ማይ ምስ መጸ፣ ማይ ኣይኺ ክዘንም ምስ ጀመረ ግና ኩላ እንታይ ገይራ? ጉያ ጉያ ኮይና፣ የእትወና ኮይና። ድሕሪኡ ግና እንታይ ገይሩ? ከም ተዓጽወ ኢና ንርኢ። ወላ መስኮቱ እውን ከይተረፈ ናቶም ህልቂት ወላ ከይርኢ ንጎኒ ዘይኮነስ ናብ ምንታይ ግበሮ እዩ ተባሂሉ? ናብ ላዕሊ ገጹ እዩ ክገብሮ፣ መስኮቱ ንላዕሊ ጥራይ ርከቡ ክገብር እዩ ነጊርዎ ማለት። ስለዚ ኣብ ዘበን እዚ እውን ከምኡ እዩ። ምሕረት ኣምላኽ ንኹላትና ተዘርጊሑ ኣሎ። እቶም ምሕረት ኣምላኽ ዝረኣና ወይ እውን ምሕረት ኣምላኽ ዝጠዓምና እንታይ ንገብር? ንምሕረት ኣምላኽ እናስተማቐርና በቲ ሓደ ድማ እቲ ካልኣይ ተማቐልቲ ኣምላኻዊ ባህሪ ድማ ክንከውን ጸዊዕና ኢና ማለት እዩ። ጳውሎስ እዚ ናብ ቲቶስ ዝጸሓፈ ኣብ ፊልሞን እውን ካልእ መዓልቲ ክንሪኦ ኢና። ከምዚ ኢሉ ኣሎ። ጳውሎስ ብዛዕባ ገዛእ ነብሱ ክዛረብ ከሎ ምሕረት መጀመርታ ቅድሚ ንኻልእ ብመን ኢኻ ክትጅምር? ብነብስኻ። ኣነ ነቲ ሓይሊ ዝህበኒ ክርስቶስ የሱስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቅዓኒ ኣመስግኖ ኣለኹ። ኣነ ቀደም ጸራፍን ሰጓጉን ገፋዕን ነይረ ክነሰይሲ ከይፈለጥኩ ብዘይ ምእማን ስለ ዝገበርክዎ እንታይ ገበርኩ? ምሕረት ረኸብኩ። ጸጋ ጎይታና ምስቲ ኣብ ክርስቶስ የሱስ ዘሎ እምነትን ፍቕርን ብዘይ ልክዕ እንታይ ገበረ? ዓዘዘ። ጳውሎስ እውን ብተራእዮ ብዝመሰሎ ኮይኑ ይመላለስ ዝነበረ፣ ነታ ማሕበር ኣምላኽ ከይተረፈ እውን የሳድዳ፣ ንገሊኣቶም እውን ኣብ ማእሰርቲ ይዳጉኖም ከም ዝነበረ ቃል ኣምላኽ ይነግረና። ዳሕራይ ግና ብጸዳል ብርሃኑ ጎይታ ምስ ተራእዮ፣ ምስ ተራኸቦ ግና እንታይ ገይሩ? እንታይ ክትገብር ትደልየኒ ብምባል ተመሊሱ። ሽዑ እንታይ ኢልና? ምሕረት ረኸብኩ። ስለዚ ምሕረት መጀመርታ ብመን ኢኻ ትጅምር? ብገዛእ ነብስኻ። እቲ ኣብ ሰማይ ወይ እውን ኣብዛ ምድሪ ጎይታ ብጎይታ ኮይኑ ዝተገልጸልና ምሕረት፣ መጀመርታ እዚ ምሕረት እዚ ንዓይ ይግብኣኒ እዩ፣ ምሕረት ክረክብ ኢልካ መጀመርታ ንስኻ ምሑር ትኸውን። ንስኻ ምስ ተመሓርካ ድማ እዚ ናትካ ምሕረት ድማ ካልኦት ኣብ ጎንኻ ዘለዉ ድማ በዚ ምሕረት እዚ ክመሓሩ ኸዓ ትደሊ ማለት ወይ እውን ትገብር። ወእግዚኣብሔር ምሕረትካን ሳህልኻን ካብ ዘለኣለም እየን እሞ ዘክረን ኢልዎ ዳዊት። ኣብ መወዳእታ በዛ ጥቕሲ እዚኣ ክንውድእ ኢና። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንምንታይ ሓልዎ? ንልብኻ ሓልዎ። ኣሜን። ኩላትና መንፈስ ጸሎት ኮይንና ሃሌሉያ ክንጸሊ ኢና። ሃሌሉያ። ኣሜን። ምሕረት ኣሎካ ዘዘምረኒ፣ ልውሃት ኣሎካ ኣፈይ ዘኽፍተኒ፣ ክበር ክበር ዘብለኒ፣ ኣፈይ ዘኽፍተኒ፣ ንገስ ንገስ ዘብለኒ፣ ኣፈይ ዘኽፍተኒ፣ ክበር ክበር ዘብለኒ፣ ኣፈይ ዘኽፍተኒ፣ ንገስ ንገስ። ዘዘምረኒ ምሕረት ኣሎካ፣ ዘዘምረኒ ልውሃት ኣሎካ፣ ኣፈይ ዘኽፍተኒ፣ ክበር ክበር ዘብል፣ ኣፈይ ዘኽፍተኒ፣ ንገስ ንገስ ዘብለኒ፣ ኣፈይ ዘኽፍተኒ፣ ክበር ክበር ዘብለኒ፣ ኣፈይ ዘኽፍተኒ፣ ንገስ ንገስ ዘብለኒ።